ጽውጽዋይ። ወደኮይ ጽልማይ። ፑፓን እቲ ምኩሕ ጻጸን። ሓደ መዓልቲ ሓደ ምኩሕ ጻጸ መግቡ ክምእርር ናብ ሓንቲ ጨንፈር ናይ ሓንቲ ገረብ መጸ። ኣብታ ጨንፈር ድማ ሓንቲ ናብ ጽምብላሊዕ ክትልወጥ ዝቐረበት ፑፓ ተንጠልጢላ ነበረት። እቲ ጻጸ ናብ ጥቓኣ ምስ ቀረበ ድማ እታ ፑፓ ጭራኣ ኣንቀሳቐሰት። እቲ ጻጸ ድማ ብምንቅስቓስ ጭራ ናይታ ፑፓ ተሳሕበ። ህያው ፍጥረት ምዃና ድማ ኣስተውዓለ። ሻቡ ድማ ናብታ ፑፓ ቅርብ ኢሉ ብንዕቀት ከምዚ እናበለ ተጃህረ። ዋይ ምስክነይቲ፣ ተደንግጺ። ኣነ ናብዝን ናብትን እናኸድኩ ክጻወት ከለኹ፣ ንስኺ ግን በዚ ዓለባ ሳሬት ዝመስል ነገር ተጠቕሊልኪ ኣብ ጨንፈር ተንጠልጢልኪ ተሕልፍዮ ኣለኺ። ወሲኹ ድማ ነታ ፑፓ ከምዚ በላ። ኣነ እንተደለኹ ናብ ላዕሊ እዛ ገረብ ይድይብ፣ እንተደለኹ ናብ ታሕቲ ናብ መሬት ይወርድ። ንስኺ ግን ምስክነይቲ ከም እሱር ኣብ ቤት ማሕቡስ ኣብ ሓንቲ ቦታ ምስ ተቐመጥኪ ክትንቀሳቐሲ ኣይትኽእልን በላ። እታ ፑፓ ንዘረባ እቲ ጻጸ ሰሚዓ ከም ዘይሰምዐት ኣጽቅጥ ኣበለት። እቲ ጻጸ ድማ ገዲፍዋ ከደ። ድሕሪ ሒደት መዓልታት እቲ ጻጸ መሊሱ በታ መንገዲ ምስ ሓለፈ፣ ብዘይካቲ ቅርፊት ናይታ ፑፓ ካልእ ክረክብ ኣይከኣለን። ነታ ፑፓ እንታይ ከም ዝገጠማ ድማ ክሓስብ ጀመረ። ሃንደበት ድማ ምንብድባድ ናይ ክንፊ ሰምዐ። ጽላል ድማ ኣብ ልዕሊኡ ዓለበ። ነቲ ዘጽልለሉ ነገር ክርኢ ንላዕሊ ገጹ ግልጽ በለ። እንሆ ድማ ሓንቲ ጽብቕቲ ጽምብላሊዕ ኣብ ልዕሊኡ ክትበርር ረኣየ። ብድሕርዚ እታ ጽምብላሊዕ ነቲ ጻጸ ከምዚ ኢላ ሓተተቶ፣ "ዓርከይ፣ ዘኪርካኒ ዶ?" እቲ ጻጸ ድማ፣ "ኣይዘከርኩኽን፣ መን ኢኺ ንስኺ?" ክብል ተመሊሱ ነታ ጽምብላሊዕ ሓተታ። እታ ጽምብላሊዕ ድማ፣ "ኣነ እታ ቅድሚ ሒደት መዓልታት ኣብዛ ስፍራ እዚኣ ዘላገጽካለይ ፑፓ እየ። ነህልካ ግዜ ኣኺሉ ኣኽናፈይ ዘርጊሐ ክበርር ክኢለ። ሕጂ ድማ በሪረ ንስኻ ክትበጽሖ ናብ ዘይትኽእል ቦታታት ክጓዓዝ እየ። ንኹሉ ገግዜኡ ኣለዎ ዓርኩ። ትምክሕትን ጃህራን ግን ጽቡቕ ኣይኮነን" ብምባል በሪራ ካብ የዒንቲ እቲ ጻጸ ተሰወረት። እቲ ምኩሕ ጻጸ ድማ በቲ ቅድሚ ቁሩብ መዓልታት ብጃህራ ዝተዛረቦ ዘረባ ሓፈረ። ደጊሙ ኣብ ልዕሊ ካልኦት ንኸይጀሃር ድማ ወሰነ። ሞራል ናይዛ ዛንታ፣ ትምክሕትን ጃህራን መወዳእትኡ ሕፍረትን ውርደትን እዩ። ዝተምሃርናየን ቃላት፣ ጨንፈር፣ ኣቑጽልቲ፣ ዕንበባታትን ፍረታትን ዝስከም ኣካል ናይ ገረብ። ጭራ፣ ኣብ ዳሕረዋይ ጫፍ ናይ ሓደ ሓደ እንስሳታት ዝርከብ ኣካል። ቤት ማሕቡስ፣ ገበነኛታት ዝእሰሩሉ ህንጻ። መንገዲ፣ ካብ ሓደ ቦታ ናብ ካልእ ቦታ ዘብጽሕ መራኸቢ። ቅርፊት፣ ኣባ ጨጎራ ዝሽፈኖ ካብ ሓሪር ዝተሰርሐ ቆፎ። ክንፊ፣ ንምብራር ዘገልግል ኣብ የዕዋፍን ሓሳኹን ዝርከብ ክፍሊ ኣካላት። ምንብድባድ፣ ተደጋጋሚ ምንቅስቓስ ክንፊ። ጻጸ፣ ብዕስለ ዝነብር ገዚፍ ርእሲ ዘለዎ ተናኻሲ ሓሰኻ። ፑፓ፣ ኣባ ጨጎራ ቅድሚ ናብ ጽምብላሊዕ ምቕያሩ ዝሓልፎ ደረጃ ለውጢ። መለማመዲ ሕቶታት። ቁጽሪ 1፣ እቲ ጻጸ እንታይ ክገብር ናብታ ጨንፈር ናይታ ገረብ መጸ? መልሲ፣ መግቡ ክምእርር። ቁጽሪ 2፣ እቲ ጻጸ ናብታ ጥቓኣ ምስ መጸ፣ እታ ፑፓ ኣየናይ ክፍሊ ኣካላታ ኣንቀሳቐሰት? መልሲ፣ ጭራኣ ኣንቀሳቐሰት። ቁጽሪ 3፣ ድሕሪ ሒደት መዓልታት እታ ፑፓ ናብ እንታይ ተቐየረት? መልሲ፣ ናብ ጽምብላሊዕ ተቐየረት። ቁጽሪ 4፣ እታ ጽምብላሊዕ ንምብራር እትጥቀመሉ ክፍሊ ኣካላታ ኣየናይ እዩ? መልሲ፣ ክንፊ። ቁጽሪ 5፣ እቲ ምኩሕ ጻጸ ኣብ መወዳእታ ብተግባራቱ ተጣዕሰ። ሓቂ ወይ ሓሶት በል። መልሲ፣ ሓቂ። ሕራይ እምበኣር ህጻናት፣ ንሎሚ ኣዳሊናያ ዝነበርና ጽውጽዋይ፣ ከምኡ እውን ዝተምሃርናየን ቃላትን መለማመዲ ሕቶታትን ኣብዚ ወዲእና ኣለና። ኣብ ዝመጽእ ድማ ካልእ ጽውጽዋይ፣ ከምኡውን ካልኦት ቃላትን መለማመዲ ሕቶታትን ሒዝና ክንመጽእ ኢና። ደሓን ኩኑ። ቻው ቻው።